ሜላት ኣብ ሓደ ናይ ግሊ ድርጅት ትሰርሕ። መሓዙታ ስለ ኣፍቃርየን ክዛረባ ተለዋ ዋላ ሓደ መዓልቲ ሓሳብ ሂባ ኣይትፈልጥን። ተሓሳብ ክልዓል ተሎ ሕጉስቲ ስለ ዘይገብራ ንሳተን እውን ኣይጥይቓኣን። ጎይትኦም ልክዕ ናይ ስርሓ መውፅኢ ሰዓት ተጸቢዩ መኪንኡ ሒዙ ይጽበያ። ኣብቲ ህንፃ ኾይና እንታይ ወረደት ትርእዮ። ንሱ ከም ዘሎ ምስ ርአየት ትናደድ። መኪኑ ቐርዩ ናብ ኢዱ ከእቷ ምፃዓሩ ዝበለፀ ክትጸልኦ ገይርዋ። እዚ ጽሊኢታ ኣፈውፅያ ብግልጺ ተዘይተዛረበቶ እውን ብኹነታታ ክተርእዮ ሞኪራያ፣ ግና ክርድኦ ኣይከኣለን። ሜላት ክልተ ዓመት ሓቢራቶ ዝጸንሐት ኣፍቃርያ ነይርዋ። ኣብ ቀረባ እዋን ክንምርዖይና ኢሎም እናሓሰቡ ተለዉ ኣፍቃርያ ምኽንያት ዘይኾኑ ቅራነ ኣልዒሉ ትኹነታት ኣኽሪሩ ይኣኽለኒ ናት ክፍቕሪ በላ። ተሓቂ ምእማን ኣብዋ ንብዙሕ ግዘ ተሸጊራ እስከ ዝሓስበሉ ግዘ ሃብዮ እሞ ተናሲሑ ክምለስ እዩ ኢለን መሓዙታ መኺረንኣ እሺላ ትኾነታት ብስቕታ ምስትውዓል ጀመረት። ክልተ ወርሒ ሓለፈ። ልክ ኣብ ሳልሳይ ወርሑ መርኡኡ ኣብ ፌስቡክ ረአየት። ስለ ፍቕሪ ውሽጣ ተቓጸለ፣ በኽያ ክወፀላይ ከኣለን። ክልተ ዓመት ሙሉእ ናተይ ዝበለቶ ድሕሪ ቁሩብ ኣዋርሕ ናይ ካሊእ ምዃኑ ኣርእዋ። ንመን ከም ዝተመርዐወ ምስ ጻረየት ታ ዝተመርዐዋ ጓል ሃፍታም ከም ምዃና ንላዕሊ ናብ ወፃኢ ሒዛቶ ክትኸይድ ምዃና እውን ሰምዐት። ናይ ፍቕሪ ቓላት ዝተመልአ መሕሶት ግዘ ብምዝካር ልባ ቆሰለ። ሜላት ዘለዋ ነገር ኩሉ ስኢና ኣፍቃሪኣ ሓቢርዋ ተዝነብር መመረፀት ነይራ። ናቶ ሓሳብ ግና ከም ናታ ስለ ዘይነበረ ዝመረፁ መሪፁ እዩ ዝኸደ። ብፍቕሪ ብዙሕ ግዘ ስቓይ ተሳቕያ፣ ግና ግዘ ዘይቕይሮ ነገር የለን እሞ ሓዘናን ንደታን ሓለፈላ። ድሕሪኡ ግና ነየናይ ወዲ ኣዳም ልባ ከም ዝኽፈት እርግፀኛ ኣይነበረትን። ብፍላይ ብቕርሾም ክቐርብዋ ዝሓስቦ ወዳት ብንደት የቃጽልዋ። ቅርሺ ኣፍቃርያ ዝመንጠላ ጸላኢኣ እዩ። ሓደ ሰለስተ ዝኾነ ወዳት ሞኪሮም ተስፋ ቆሪፆም እውን ገዲፎማ። ጎይቶኦም ግና ዝበለት ተበለቶ ንኣኣ ምፍቃር ኣይቋረፀን። ጎይቶኦም እውን ንኣኣ ንምእማን ዝኽተሎ መንገዲ ከምቶም ካልኦት ወዳት ናይ ቅርሺ ኣቕሙ ብምርኣይ እዩ ነይሩ። ቅርሺ ክንድቲ ዘይብሉ ተሎ ሓደ መዓልቲ እኳ ብስርዓት ኮፍ ኢሎም ተዘራሪቦም ዘይፈልጡ ዋጋ ኽባር ውህብቶ ገዚኡ ተዘይተቐበልክኒ ይብላ ትበሳጮ። እዚ ነገር ክደጋገማ ተሎ ናቱ ቅርሺ እንታይ ክፈጥር ከም ዝኽእል ክሳብ መወዳእታ ጉዱ ክትርኢ ደልየት። ሓደ መዓልቲ ከምቲ ተለመደ ካብ ስራሕ ክትወፅእ ተጸቢዩ ክፍንወ ክበላ ቁሩብ ድሕሪ ምልማኑ እሺ ለኣተወት። ጎይቶኦም ተሓጐሰ። ንምንታይ ለመዓንቲ ቡና ዘይጋብዘኪ በላ እሞ ዓይኒ ገዛ ቀልጢፈ ክኸይዳለኒ ክትብል መለሰትሉ። ብዙሕ ዓይኒ ጸንሕን እንዳ ተሰከፈ በላ ስቕ በለቶ። ስቕታኣ ከመሺ ቆፂሩ ናብ ዓብዪ ሆቴል ወሰዳ። ክልቲኦም ቡና ኣዘዙ። ምውጋዕ ምስ ጀመሩ ሜላት እንታይ ከም ዝሰርሕ ጠየቐቶ። ኣዲ ዓረብ እየ ነይረ ኣብ ቀረባ እዋን እየ መጺአ በላ። ወዲ ውንዶ ኣዲ ዓረብ ይኸይድ እዩ በለቶ ብንዕቀት። እወ ስዑድ እየ ነይረ ኢልዋ እሞ ኣብዚ ኸ እንታይ ትሰርሕ ኣለኻ በለቶ እሞ በዛ ዝገዛእኽዋ መኪና ስራሕ ይሰርሕ ኣለኹ ኮንዶሚኒየም እውን ገዚአ በላ ብመጠነኛ ኩርዓት። ኣብቲ መዓልቲ በዚ መልክዕ ኣዋጊዖም ክፈላለዩ ምስ በሉ ኣብ ቀረባ እዋን ከም ናይ ለመዓንቲ መዓልቲ ክንደግሞ ኢና ኢለ ተስፋ ይገብር በላ እሞ ከም ኩነታቱ እሺ በለቶ። ድሕሪቲ መዓልቲ ኣብ መዓልቲ ሓደ ግዘ ካብ ስራሕ ምስ ወፀት ይድውለላ እሞ ተራኺቦም የዋግዑ።
ኣብ ሳልሳይ መዓልቲ ጽባሕ ንምንታይ ድራር ብሓደ ዘይነድረር በላ። ንሳ እውን ከምዝ ምችወኒ እርግጸኛ ይኮንኩን እስከ ደውለለይ ክትብል መለሰትሉ ብጽባሒቱ ደወለላ። ተራኺቦም ሕዚ እውን ናብቲ ዓብዪ ሆቴል ወሰዳ ድራር በሊዖም ድሕሪ ምብልዖም ትዝተኸፈለ ገንዘብ ረአየቶ። እቲ ገንዘብ ንሱ ንምርካብ ናይ ሓደ መዓልቲ ስርሑ ዋላ ከምዘይሽፍነሉ ምስ ሓሰበት ተገረመት። ክልተ ሰዓት ምስ ኮነ ናብ ገዝኣ ፈነዋ። ሜላትን ጐይቶኦምን በዚ መልክዕ ኣብ ግባራት ሆቴል ምርኻቦም ቀጸሉ። እቶም ቦታታት ዝመርጾም ንሱ ባዕሉ ነበረ። ግና ደጋጊሞም ዋላ ተተራኸቡ ከም ፍቑራት ኢድ ንኢድ ተታሒዞም ኣይፈልጡን። ሓደ መዓልቲ ኮፍ ኢሎም ተለዉ ካብዚ ንላዕሊ ስቕ ኢለ ክጓዓዝ ኣይክእልን በጃኸ ፍቃሪተይ ክትኾን ይደልየ ክብል ጠየቓ። ሜላት ድሕሪ ቕሩብ ስቕታ ንስኻ ከም ተፍቅረኒ ንምፍላጥ ሓደ ወይ ክልተ ዓመት ክወስደለይ ይኽእል እዩ። ስለዚ ንኣኻ ንምፍላጥ ክንድቲ ዝደልዮ ግዘ ትበልኒ ዲኻ ብምባል ጠየቐቶ። ትዝብሎ ኣይተኣምንንን ማለት ድዩ እንትብላ በዚ ጉዳይ ምእማን ዘይኮነስ ምርኣየ ዝደሊ ትስማማዕ ዲኻ ወይስ ኣይትደልን ምስ በለቶ ቂርና በሎ ድሕሪ ስቕ ምባሉ ብጣዕሚ ብዝተሓተ ድምፂ እሽ በላ። ጐይቶኦም ድሕሪቲ መዓልቲ ካብ ዝገብዛ ዋጋ ኽባር ሆቴላት ብተወሳኺ በብጊዜኡ ዝገዝአላ ዋጋ ኽባር ውህብቶ እናወሳኸ ኸደ። ንሱ ፍቕሩ ዝገልጸሉ መንገዲ እዚ ምዃኑ ኣመነ። ሜላት ድማ ብተጻራሪኡ ንሱ ክንዲ ምፍታው ዝበለጸ ዝገብሮ የናድዳ ነበረ። ሜላት ናይ ጐይቶኦም ውህብቶታት ንገዝኣ መልእዎ። ብመዓልቱ ምሸት ካብ ስራሕ ክትወፅእ ድራር ክጋብዘኪ ኢሉ ለሚኑ ይወስዳ። ዝጋብዛ ድማ ከምቲ ተለመደ ኣብ ብጣዕሚ ክባር ሆቴላት እዩ። ንሽዱሽተ ወርሒ ዝኣክል በዚ መንገዲ ቀጸሉ። ድሕሪ ሽዱሽተ ወርሒ ጐይቶኦም ባዕሉ ዝራኸብሉ መዓልቲ ብኽልተ ሰለስተ መዓልቲ ከዳሓሕሮ ጀመረ። ከምኡ ተሎ እውን ግና ናብ ንእሽተን ቦታ ኣይወስዳን። ቀጺሉ እውን በቢ መዓልቱ ዋላ ተደወለላ ብሶምን ሓደ ግዜ ጥራሕ ክረኽባ ጀመረ። ሜላት ንምንታይ ከም ቀደሙ በቢ መዓልቱ ክረኽበክ ከም ዘይብላ ተረዲኣ። ምኽንያቱ ድማ ቅርሺ ስለ ዝሓፀሮ እዩ ነይሩ። ይኹን ደኣ እምበር ኣየሕዝናን። በዚ ኩነታት ድማ ካሊእ ክልተ ወርሒ ኣቝጸሩ። ብጠቕላላ ንሸሞንተ ወርሒ ዘይተቋረጸ ኣብ ክባር ሆቴል ምግባዝን ብዙሕ ውህብቶታት ካብ ጐይቶኦም ተቐቢላያ። በዞም ሸሞንተ ወርሒ ውሽጢ ምንም ዓይነት ናይ ፍቕሪ ምልክት ኣይርእየትን። ጐይቶኦም ግና ሕዚ እውን ናይ ፍቕሪ መልሳ ብተስፋ ናተጸበየ እዩ። ጐይቶኦም መኪና ክገንሕ ተሎ ክልተ ናይ ባንኪ ደፍተሩ ካብ ድሕሪት ጅቡ ኣውፅኡ ኣብ መኪና የቕምጥ። ሓደ መዓልቲ ከምቲ ተለመደ ድራር ክጋብዛ እናኸዱ ተለዉ መኪንኡ ጠጠው በለ እሞ ሓደ ግዘ ክብል ወረደ። ኣብዚ ሰዓት ሜላት ኣብ ቅድሚታ ተቐመጠ ክልተ ናይ ባንኪ ደፍተር ኣልዒላ ረአየቶም። ኣብ ክልቲኡ ዘሎ ቕርሺ ተደሚሩ 10,000 ኣይመልእን። ተገረመት። ብምቕጻል እውን ድራር በሊዖም እናፈነዋተሎ ስልክ ተደወለሉ። ዘይፈልጦ ስልኪ እዩ ነይሩ። ኣልዒሉ ሄሎ ቅድሚ ምባሉ ኣብ ቅድሚኡ ትራፊክ ረአየ። ቲ ስልኪ ላውድ ገይሩ ሞባይሉ ኣብ መኪንኡ ቅድሚት ገይሩ መን ክብል በለ። ንምንታይ ዝተወሰነ ዋጋ ኣስተኻኺልካ ዘይትሸጠሎም ብኡ ልክዕ 2,005 ሞዴል እዩ ምስ በሎ ጐይቶኦም ምንምንታይ ተዛረበ ኣብ እዝኑ ኣጸዋ። ሜላት እዚ ነገር ሰምዐት። ብፍላይ
2005 ሞዴል እዩ ዝብሎ ትወዲ ስለት መኪና ምዃኑ ተረዳአ። መኪናኻ ክትሸጣ ዲኻ በለቶ እወ ወሲኻ ኻሊ ክገዝእ ሓሲበለኹ በላሞ እዚኣ ታይጌራትካ ክትብል ጠየቐቶ። ምንም ኣይኮነትንን ኢልዋ ስቕበለ። ሜላት ኣብ ገጹ ሓድሽ ነገር ተረአያ። እስከ ጸግአ ሓዝሞ ቁሩብ ንዘራረብ ክትብል ጠየቐቶ። ጐይቶኦም ልቡ ክወቅዕ ጀመረ። መኪንኡ ኣብ ጸግዒ ጠጠው በላ። እቲ ሓቂ ንገረኒ፣ ንምንታይኻ ክትሸጣ ዝሓሰብካ ምስ በለቶ ከምቲ ዝነገርኩኽ እዩ ካሊእ ክቕይር ሓሲበለኹ በላሞ መጨረሻ ግዜ ደጊመ ክጥይቐይካየ እሞ ተዘይተዛሪብካኒ ናይ መወዳእታና እዩ ክኾን ንምንታይኻ ክትሸጣ ሓሲብካ በለቶ ደጊማ። ጐይቶኦም ንሰከንድታት ስቕ በለሞ ድሕሪኡ እውን ቁሩብ ቅርሺ ስለ ዘድልየኒ እዩ በላ። ኣብ ጐይቶኦም ንመጀመርታ ግዜ ሓዲሽ ስምዒት ተሰምዓ። ውሽጣ ተረበሸ። ንባዕሉ ትኽክል እዩ ብዝበሎ መንገዲ ፍቕሩ ክገልጸላ ክንደየናይ ክጓዓዝ ከም ዝተዘጋጅወ ምስ ሓሰበት ኣዒንታ ንብዓት ጠነሳ። ብጣዕሚ ተጣዓሰት። ብድሕሪኡ ኩሉ ነገር ካብ ሰብ ምስ ሰምዐት ናይ ገንዘብ ወፃኢ በዚሕዎ፣ ኮንዶሚኒየም ገዝኡ ዘይቀረየ ኣካርዩ፣ ካሊእ ንእሽተን ጸባብ ክፍሊ ተኻርዩ ከም ዝነብር ፈለጠት። ኣብ ዓድማቱ ረሃጾፍ ዚሱ ዘምጾ ገንዘብ ብምብካና ኣርሳ ወቒሳ 8 ወርሒ ሙሉእ ምስ ፈተዋ ክብራተይ ተዳፈረ ብትዕግስቲ ንጽባዩ ክትሓስብ ዝበለጸ ከቢድዋ። ቅርሺ ተኸቲሉ ዝኸይድ ከምቲ ዘሎ ቅርሹ ንፍቕሪ መስዋዕቲ ዝገብር ከም ዘሎውን ኣርአያ። ክልቲኦም ፍቑራት ኣብ ዝኾኑላ መዓልቲ እዩ ነይሩ ኣብ ሓጺር እዋን ንምምርዓው ዝወሰኑ።